ኤርትራውያን ማሕበረኮማት ሃገራዊ መደባትን ምዕዋት ዝተፈላለዩ መደባት ህዝባዊ ዲፕሎማሲ ከም ዘካይዱ ይፍለጥ ኣብ ዝቕንያት እዚ ንዘሰላሰሎ መደባት ኣመልኪቱ ሃብቶም ፍረዝጊ ዘዳለዎ ጸብጻብ ገብረ መስቀል ገረዝጊሄር ካቕርቦ እዩ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ሰሜን ኣሜሪካ ሓያል ውዳበ ደቂ ኣንስትዮ መሰረት ኩለንተናዊ ምዕባለ ብዝብል ቴማ ብ9 ጥቅምቲ ኣብ ከተማ ዋሽንግተን ዲሲ ጉባኤ ኣካይዶ بمسارات زبصحنا حبريتا أبتي جوباء كاب 18 كتماتن 7 زوباتن سمين أمريكا استوكلا أكايت أكلات وكلت من السياسات زباو جنبارن ديمقراطيين فتحن هجراويش ماقل مختن ترخيبهم نيرام أدمنبر هجراو محبر دك أنستي إرتراز زوبا سمين أمريكا ويزرو سامراويت ميكيل علامات جوباء دحري مجلاس أبزحلفو 4 عامات بتي ودابة استسلسلوا فتاتن أبتكبار استرائي بالدهوتاتن بزرزر أقربا فتصامي قدات إمباسي إرترا أب حبرات بنكستات أمريكاتو برهان قبريوتا بزسمع قال دما هاقراو محبر دك أنستي إرترا أب لمعاتن مختن لعول ترازل لوو أقداسي محبرا وحيل كم زخونا بمتكاس كبرتاتن توفيتن محبر نابزقصل ولدون مستقار زكايت سعري كدنفع الزخاخيرو ጉባኤኛታት አመወዳታ ሐድሽ ውጥን ስራሕ በመሕንጻጽ ንዝመጽ ክልተ ዓመታት እተገልግለን አካሄዲት አካል መሪጻን እዚ ከምዚሉን ከሎ አባላት ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጀርመንን ንኡስ ጨንፈር ኦስትሪያን መንፈቃዊ ገምጋም ንጥፈታተን ብ15 16 ጥቅምቲ አካይደን ተሳተፍቲ ኣብ ዝቀረበ ጸብጸባት ስራሕ ድሕሪ ምምያት ውዳብኤንን ጥምረተንን ብምሕያል ኣበርክቶን ክዕዝዛ ምዃነን ቃልኣትየን بخلو قندما إيرتراويان نبرتي زوبا كارتوم سودان تساتفهم أب هاجرهم مدبات المحيال كم سرحو ب10 4 تقمتي أب زكايد وركب جليسام فتصامي قدات إمباسي إيرترا تهاجر أتو إبراهيم إدريس نهلو كنتات هاجرن قسقاس مدباتن لبعاتن زملكات مبرهد حرمهاب وهداتن هزبن منقستن أما كلطاف أدمعنات مدباتن ستن مغتن وسان مخوانو بمقلاز محبركم لعل قمت كهوبة صويعو بزي كازي أبتا قطامي نقنسلاوي أقلقلتات زملكات مبرهد توهيبو تساتفتي أموداتا هاجراو قبواتهم نمفتصام نطف ستافيهم نمرقاز كم سرحو الرقاقيزام بتوسخي أبور سودان زركبو إيرتراويان وننتي عبيت مخاين ب10 تقمتي يابز قبرو تمساسا لركب نزقات من بدهوتات بوهدتن حيال ترنافين نممكات زعلمه محبر وننت عبيت مخاين بدرجة السودان كمز مسرتو كابتو بتازبس حنا حبريتها عملكيتو عمايل مدبو هلالان نو سلقاحن زباقاش باركا بستفتر اللهم عدلات زتوابع عبيت يمزقبو كم زلو قليتهم وكيل إيرينا حبتا قرقيش تسفى مريم نزل أخذ سبساب ليديا تقل مريم كتغربايا عماويل مدبو هلالان نو سلقاحن بزباقاش باركا بزرخبو لقاحت حقيزهم أبصرهم تطبق كسقمون أبهيوتهم معبالة كمزقبون كم زباقو قليتهم بزكايدو نطفتات علتاوي من نبابرهم كمرحو عدوهم النخفلو دماغ رئيسا مالك واهللو أبزخللو درجة بتيحم هلاهم حبيرهم نساتهم نيرينا بزهبوا حبريتا اتبولك يخون بوجله زوهاب كاب شدشتك سميت شحنا افاز زرقح لقح ابز تتصنعوانين اوافير كان غتبقسن نزنبره كان طفت نغته سفحن زخل مخانو بمحبر بزكايدو نطفتات علتاوي من نبابرهم كمرحو عدوم النخفلو دما رئيس مال كواهللو ابزخللو درجه بتيحم هلاهم حبيرام بعمنا اور بتبكسنا يالنا عندنا ابز ساعات زين جبزع وجزير سرح كله ناي مول مالتي أفترسي ولا بقولوات كيف حتى تركتبل كسرح أنت دالي خاون مسارح السلزليكا أبى حاجة زينة أنا يأخذ زخله. صبوا غير كسرح كان تدعى قم نجراو الخير. زي تلاقي خا أبصبوا درجة خم تخيل يزفلت. بتعمي أنا زندامول نعي صبوا أبى جسني حساب حجي خا
ጽቡቕ ኣሎ ኣብዚ ዓመት እዚ ንኣሳት 10,000 ዓማዊል ልዕሊ 63 ሚልዮን ኣፋ ልቓሕ ከም ተዘርግሐ ልዕሊ 18 ሚልዮን ኣፋ ድማ ካብ ዓማዊል ከም ተኣከበ ዝተቐሰ ሓላፊ መውል ኣብቲ ዞባ ኣቶ መቁስ መሓሪ ኣገልግሎቱ ናብተን ብሰንኪ ራሕቂ ቦታን ዘይምቹእነትን ኣከባብን ተሪፈን ዝነበረ ዓድታት ንዞባታት ድገ ጎኘን ሻምብቆን ንምብጻሕ ምስ ምምሕዳራት ምርድዳእ ይግበር ከም ዘሎ ሓቢሮም ነዘን ምሕዳር ከባቢታት እዚአን ክንበጽሕ ድሮ ተዳህሳስ ተጀሚሩ ኣብ ንዞባ ድገ ኸይድና ምስቶም ዝምልከቶም ማሕደርቲ ንኡሳን ዞባታት ተራኺብና እቲ ዘለና ሕጽረታት ናይ ዓቕሚ ሰብን ናይ ቤት ጽሕፈትን ስለ ዝኾነ ቤት ጽሕፈት ንኽንካር ክኸፍቱልና ንሶም ክህቡና ንሕና ከዓ ዓቕሚ ሰብ ብደገና ክንደሊ ወይ እውን ካብ ሃማም ወስዲ ካልእ ዞባዊ ምሕዳር ሓገዙን ምስ ዘበርክተልና ነተን ዘይተበጽሓ ምሕዳር ከባቢታት ዕድል ክንህብ ኢና ንዝብል መደብ ኣለና ማለት እዩ ንዞባ ድገ እታ ዝሰፍሐት ንዚ ሕጂ ዘሎ ናይ ባፊምቦል ዘሎ ሕርሻታት ኩሉ ይንሱት ምዕባለ ነቲ ህዝቢ ክንጓሳጎስ ምስቲ ፖሊስን ናይቲ መንግስቲ ጎን ጎን ናብቲ ሕርሻዊ ንጥፈታቶም ክምዕብልሉ ከምኡውን ኣብ ንዞባ ጎኘ ኮይነን ምሕዳር ከባቢ በዓል ተካውዳ ርብዳ ገለ ዝበሃላ ምሕዳር ከባቢታት እቲ ዝቐረበን ንዞባ ድገ እዩ ካብ ንጎኘ መጺኦም ክወስዱ ኣብ ድገ ኣብ ተቆረቦም ኣገልግሎት ዝፈጥሩሉ ክንገብር ስለ ዝደለና ነዚ ዕድል እዚ ክንፈጥር ከምቲ ናይ ወትሩ ተዘዋዊ ምሕዳር ክህበና ኣብ ንዞባ ሻምብቆን ምሕዳር ከባቢ ዓዲ ማለት ባስካብ ሕጂ ስለ ዘይተበጽሐት እዛ ምሕዳር ከባቢ እዚኣ ብንዞባ ብጨንፈር ሻምብቆ ወይ ከዓ ብጨንፈር ላዕላይ ጋሽ ኣብቲ ዳህሳስ ክነካይደላ መደብ ኣለና ማለት እዩ መውል ንሰራሕተኛታት መንግስትን ብሕታውያን ትካላትን እውን ዕድላት ልቓሕ ከም ዘፍቅድ ዝሓበረ ኣቶ ሞጎስ ንጥዩሳት ስንኩላን ከምኡውን ኣለይቲ ስድራ ደቂ ኣንስትዮ ብቁጠባ ንምጉልባት ከም ዘተባብዕ ኣብሪሆም ንሕና ንጥቀመሉ እቲ ኣብ ጉጅለ እንድሕር ኮይኑ እታ ጉጅለ ብሓባር ተጠርኒፋ ምስ ትኸፍል ምስ ትውድእ ናብቲ ትቕፅል ዘላ ዑደት ትሰግር ማለት እዩ ኣብ ውልቂ እንድሕር ኮይኑ ግን እቲ መጽናዕቲ ኣለና ኣብቲ ትካል ቦታ ትካል ከይትካ ተጽንዕ ኩሉ ሕጋውነቱ ትርኢ ካብ ምሕዳር ከባቢታት ከተማልኦ ዘለዋ ሰነዳት ምስ ተማልአ ነዚ ትካል እዚ ንሕና ናይ ዕድል ልቓሕ ንፈጥረሉ ማለት እዩ ኣብዚ እውን ክልተ ዓይነት ልቓሕ ኣለና ኣብቲ ናይ ክረምታዊ ሕርሻ ከምኡ እውን እቲ ናይ ንኡስ ልቓሕ ማለት እዩ ኣብ ፋርሻ ክኸውን ይኽእል ጤለ በጊዕ ምምላስ ክኾና ክእላ መዓልታዊ እቶት ክረኽቡ ንዝኽእሉ ዜጋታት ንህቡ ዓይነት ዕድል እዩ ማለት እዩ ፀብጻብ ጥራይ ዘይኮነ ኢና ባይታ ኣብ ግብሪ ኸይድና ስለንሪኦ ተወኪል ልቓሕና ካብ ዝደቐቐ ክሳብ ትዝላዓለ ደረጃኡ እውን ከይተረፈ ክሳብ ክንደይ ተምሃሮ ኸነ ማእዲ ትምህርቲ ይሰድድ ከይተረፈ እውን መጽናዕቲ ስለንገብረሉ እዚ እቲ ዝበዝሐ ተገልጋላይና ስሩዕን ልሙድ ዝኾነ ኣከፋፍላ ዝኸፍት ኮይኑ መነባብሩ ከዓኒ ካብ ግዜ ናብ ግዜ እንዳተመሓየሸ ዝኸይድ እዩ ማለት እዩ መብዛሕትኡ መደብ ውህለላን ንኡስ ልቓሕን ብጉጅለ ንዝልቅሑ ካብ 6,000 ክሳብ 20,000 ናቕፋ ብውልቂ ድማ ካብ 30 ክሳብ 100,000 ናቕፋ ልቓሕ ከም ዘፍቅድ ሰነዳቱ የመልክቱ ድሕነት ትራፊክ ብቐንዱ ምውሓስ ህይወትን ንብረትን ስለ ዝኾነ ተጠቀምቲ ጽርግያ ጥንቃቐ ከዘውትሩ ቀጻሊ ለባዊ ዝቐርብ ኣብ ዞባ ማእከል ኣብ ጽርግያታት ዝግበር ዘሎ ምልክታት ድማ ነዚ ዝዓለመ እዩ ወኪል ኤረና ናዝሬት በይን ተኸታቲላቶላ ዳንኤል ገብሩ ሓደጋታት ትራፊክ ንምንካይ ተጠቀምቲ ጽርግያ ምልክታት ትራፊክን መስገሪ መስመራትን ከኽብሩን ብግቡእ ክጥቀሙሉን ኣብ ምሕዳር ዞባ ማእከል ሓላፊ ኣሃዱ ድሕነት ትራፊክን ውጥን መጓዓዝያን ኢንጂነር ምስክና ስቲፋኖስ ኣዘኻኺሩ ዘዝ ምልኮታ ሕጊ ተዳኽቢሩ እቲ ተሽከርካሪ ትሒዝ ዘሎ ከኽብሮ ዝግብኦ ሕጊ ተዳኽቢሩ ተኣጋር ከዓ በቲ ዝግብኦ እንድሕሪ ሰጊሩ ኣብ ዝግብኦ ግዜ እንተዳ ሰጊሩ እቲ ምቕናስ ናይ ሓደጋታት ናይ ግድን እንዲኽብሉ ሕጂ ዋላ ብውሑድ መጠን ኹነቲ ኣጠቓቕማሲ ተራ ኣለዎ ዓብ ተራ ኣለዎ ምቕናስ ሓደጋታት ማለት እዩ እቲ ኣሃዱ ከም ኣካል ናይቲ ድሕነት ዜጋታት ንምሓዝ ዘሰላስሉ ዕማማት ነቲ ኣብ ሓፂር ግዜ ዝሃስስ ዝነበረ ኣብ ጽርግያታት ዝልከ ምልክታት ትራፊክ ብኣንጸባራቕን ዝነውሐ እዋን ዘገልግልን ቀለም ከም ዝቐየሮ ዝጠቐሰ ኢንጂነር ምስግና ነዚ ኣብ ኣዝዩ ጻዕቂ ተሽከርከርቲ ዘለዎ ከባቢታት ዝተገብረ ምልክታት ተጠቀምቲ ጽርግያ ገዳስነቱ ተገንዚቦም ብግቡእ ብምዝውታር ካብ ሓደጋ ክድሕኑ ተላብዩ ብኩሉ ነገሩ ፍሉይ እዩ ቅድሚ ሕጂ ኖርማል ቀለም ናይ ጽርግያ ቀለም ኮይኑ ፈሳሲ ቀለም ንጥቀም ነርና ኣብዚ ዓመት እዚ ዝመጽእ ሓድሽ ቅድሚ ሕጂ ብኤርትራ ዘይነበረ ተጠቒምናሉ ዘይንፈልጥ ግን ቴርሞፕላስቲክ ዝበሃል ካብ ሃገረ ቻይና ምስ መሳርሕታት ዝመጸ ቀለም እዩ ዝርአ ዘለዎ ቴክነስ ኣለዎ መንጸባረቒ ብቐጥታ ክግበረሉ ዝከኣል እዩ እንዳገበርካዮ ከለኻ ብቐጥታ መንጸባረቒ ይሕወሰሉ ከም ሳልሳይ እውን ኣብ ውሽጢ ሓፂር ግዜ ምስ ተገብረ ውሽጢ ሓፂር ግዜ መካይን ክረግጾ ይኽእላ ማለት እዩ ኣብ ውሽጢ 10 ደቂቕ ምስ ኣብ ጽርግያ ምስ ለኸኻዮ ኣብ ውሽጢ 10 ደቂቕ መካይን ክረግጾ ይኽእላ ብተወሳኺ
تساررحون بوعي مالتي بملكة حرج ماسيس بوعي نفساس صغير كون بمخانخة مستسرقع صبغ وحدات ثلاث فتر بقليل خيدا يكلن نوع عامتات كجلجل خيل مالتي بوحد حساب 3 عامات كصنح يخيل ተገድገልቲኒ ኤሪና ብዝሃብዎ ሓበሬታ ድሕነት ትራፊክ ብቐንዱ ንውሕስነት ህይወትን ንብረትን ስለ ዝኾነ ኣጋርን ተሽከርከርትን ነቶም ምልክታት ትራፊክ ብማዕረግ ክጥቀሙሎም ተላብዮም ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ንቕሓት ሕብረተሰብ ኣብ ምእላይን ምሕብሓብን ስንኩላን ንምዕባይን ከምዚ ሰረቱ ንምግባሩን ዝዓለመ ስልጠና ካብ 14 ክሳብ 18 ጥቅምቲ ኣብ ከተማ መንደፈራ ሂቡ እቲ ካብ ንኡስ ዞባታት መንደፈራ ድዋርዋ ዓረዛ ማይምነ ዓዲ ኋላን እምና ሃይልን ዝመፁ 84 ወከልቲ ከምኡ ተሃድሶ ዓዲ ዝተሳተፈው ስልጠና ኣብ መሰል ስንኩላን ብሓፈሻ ተሳትፎኦም ኣብ ማሕበራውን ቁጠባውን ንጥፈታት ድማ ብፍላይ ኣብ ዘተኮሩ ነጥብታት ዘተኮረ ነይሩ ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ሓላፊ ኣሃዱ ስንኩላን ኣቶ ገዛ እምባያ ብዝሃቡ ሓበሬታ ከም ሰረቱ ተሃድሶ ስንኩላን ኣብ ኩሉ ንጥፈታት ማዕረ ዕድላት ንኽህልዎም ዝሕግዝን ምስ ሕብረተሰብ ተዋሂዶም ዝነብሩሉ ባይታ ዝስፍሕን ምዃኑ ጠቒሱ ስንኩላን ኣፍራይነቶም ንምርጋጽ ተራን ኣበርክቶን ከምኡ ተሃድሶ ዓዲ ኣገዳሲ ምዃኑ ስሚሩሉ ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ኣቶ ሃይለ ገብረ ሚካኤል ብግድዩ ዝተፈላለዩ ስንክልና ዘለዎም ዜጋታት ኣብ ውሽጢ ከምኦም ግቡእ ጥዕናዊ ክንክን እናረኸቡ ኣብ ትምህርቲ ከምኡውን ማሕበረ ቁጠባውን ፖለቲካውን ንጥፈታት ተሳታፍነት ንኽህልዎም ውሁድ ፃዕሪ ከደንፍዑ ፀዊዑ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ብወገኑ ተሳተፍቲ ንቕሓት ሕብረተሰብ ክብ ንምባልን ማሕበራዊ ሽግራት ስንኩላን ንምቅላልን ምስ ኩለን ኣካላት መንግስትን ግንባርን ብምውሃድ ክሰርሑ ትፅቢት ከም ዝግበረሎም ሓቢሩ ኣብቲ ስልጠና ሃገራውያን ማሕበራት ዓይነ ስውራንን ጽሙማንን ከምኡውን ማሕበረ ኣእምሮኣውን ምዕባላውን ስንክልና ንዕላማታት ቅርጽን ኣወዳድባን ማሕበሮም ዝምልከት መግለጺታት ኣቕሪቦም